እቲ ኣብ ሞቕ ፍሕፍሕ ዝብል ሓድሽ ሓዳር ካብ ዝኣቱ ኣስታት 6 ወርሒ ዝገበረ ብርሃነ ከም ኩሉ መዓልቲ ካብ ዓራቱ ተሲኡ ነቲ ብሰበይቲ ተኸሽኑ ዝጽበዮ ኢድካ ዝቖርጡ መግቢ ንምብላዕ ናብ ሳሎን ቅድሚ ምእታዉ ነቲ ብጽሬት ጽላሎትካ ዘርኢ ሲሚንቶ ሽንቲ ቤቶም ብኣእጋሩ ሓደ ብሓደ እናሰጎሙ ኣትዩ ገጹ ተሓጺቡ ነቲ ብኢዱ ተሪፉ ዘሎ ማይ ንምንቃጽ ኣእዳው እናነገፈ ናብ ሳሎን በጽሐ እሞ ዘይከም ካልእ መዓልቲ እቲ መግቢ ተኸቢቡ ዝጽበዮ ዝነበረ ጠረጴዛ ገዝኡ ጥሩሕ እዩ ዝጸንሖ። ነዚ ዝረኣየ ብርሃነ እንታይ ዳ ኣዜብ እዚኣ መላዶንግያ ብምባል ኣዜብ ሰበይቱ ካብ ክሽነ መግቢ ክሳብ ተምጻሉ ክጽበያ ጀመረ። ግን ዘይከም ትጽቢቱ ኣዜብ ክሳብ ትመጽእ ግዜ ስለ ዝወሰደት ኣዜብ ኢሉ ድሕር ምጽዋዕ ኣቤት ዝብል መልሲ ስለ ዝደንግዮ ንኽሽነ እዩ ዘምርሐ። ክሽነ ግን ብጀካ እቲ ንምግቢ ክስራሓሉ ድልው ዝኾነ ድስቲ ኩስኩስቲ ካልእ ወላ ሓንቲ እዩ ዘይነበረ። ናበይ ደኣ ኸይዳ ኢሉ ክሓስብ ጀመረ እሞ ነቲ ናበይ ከይዳ ኢሉ ዝሓስብ ዝነበረ እሙርኡ ዓይኑ ብምእዛዝ ነቲ ክሽነ ካብ ጫፍ ናብ ጫፍ ዝጥምቶ ዝነበረ። ኣብ ከም ዝህሞት እንከሎ ገዛ ተኳሕኩሖ እሞ ካብ ዝነበሮ ክሽነ ወፂኡ ንኽኸፍታ ናብ ማዕጾ ገጹ ኣምርሐ። ኢዱ ሰዲዱ ነቲ ተዓጽዩ ዝነበረ ጣውላ ዝዓይነቱ ማዕጾ ገዝኡ ምስ ከፈቶ ግን ዘይከም ትጽቢቱ ግን ኣዜብ ሰበይቱ ዘይኮነት እቶም ንጉሆን ምሸትን ንገዝኡ እናመጹ ዝተለቁሖ ገንዘብ ንኽኸፍል ንኽመልሰሎም ዘፈራርህዎ ዝነበሩ 3 ጉባዛት እዮም ዝነበሩ። ብርሃነ ነቲ ቀዲሞም ዝሃረምዎ በሰላ ርእሱ ብኢዱ እናደረዘ ቁሩብ ዕድል ክህብዎ ክልምኖም እኮ እንተጀመረ እቶም ብትጽቢት ዓቕሎም ዓቕለን ጣጢዑ ኮይኑ ዝነበረ ኣለቃሕቲ ግን ካብዚ ንላዕሊ እናበሊኦም ንገዛይእትዮም ከምታ ዝሓለፈ ቅድሚ 3 መዓልቲ ዝገበርዎ ቀጥቂጦሞ ክምለሱ እዮም ዝጀመሩ። እቲ ብኸቢድ ከብዱ ዝተዓበሰ ብርሃነ ነተን ቁሩብ ቁራቦ ተሪፈን ዝነበረ እኽሊ ኣብ ከብዱ ናብ መሬት ኣውፅአን። ተዓቢሱ ፍሑኽ እኳ እንተበለ ንምትስዓቕ ምግን ኣይነበሮን። ብትሕት ዝበለ ድምፂ ኣብ ገዛ ከምዚ የላ እኮ ይፈልጥ እንተነበረ ዓቕሉ ስለ ዝፀወቦ ግን ኣዜብ ክብሊ ተሰሚዑ። ፍሑግ ዝብል ዘሎ ብርሃነ ሓጋዚ ዘይብሉ ኣብታ ምድሪ ካብ ዝወድቕ ሰዓታት ድሕሪ ምሕላፉ ካብቲ ዝነበሮ ኩነታት ድሓን ኮይኑ ገጹ ክሕጸብ ካብ ዝነበሮ ተሲኡ ናብ ሽንቲ ቤት በጽሐ። መስትያት ድሕሪ ምርኣይ ግን ጫፍ ክልቲአን ይዕንቱ ጸሊምን ስለ ዝነበራ ኣብ ላባንዲኖ ኢዱ ብምትርኣስ ሓሳቡ ኣሰላሲሉ ክኸሶም እኮ እንተደልየ ናይ ዘለቅሕዎን ዝተፈራረምዎን ወረቐት ስለ ዝነበሮም ካብ ውዕል ወጻኢ ንኽልተ ወርሒ ስለ ዝደንጎዮምን ንሱ ኣብ ዝኸበደ ጸገም ከም ዝኣቱ ተረዲእዎ ስቕ ክብል እዩ ዝመረጸ። ላዕለዋይ ኣስናኑ ምስ ታሕተዋይ ኣስናኑ ላጊቦ ሓርቀምቀም ኣበለ። እቲ ኣብ ሕጹነቱ እንከሎ ከኸስቦሊ ኤሉ ሰልዲ ተለቂሑ ዝኣተዎ ቢዝነስ ኣብ ክሳራይ እትይዎ ኣይማሉ መሊሱ ኣይልቑሑ መሊሱ ብዕዳ ሸሚምዎ ከም ዘሎ ብምዝካር ምልቅሑ ጌጋ ምንባሩ እዩ ዝተረድአ። ኣብ ውረደየ ብሓሳብ እንከሎ ግን ሓደ ዝረስዖ ነገር ነበሮ። ንሱ ድማ ጉዳይ ኣዜብ ናበይ ከይዳ እዩ ዝነበረ። ብርሃነ ቴሌፎን ውፅኡ ናብ ኣዜብ ተደጋጋሚ እኮ እንተፈተነ በቲ ብቋንቋ ኣምሓርኛ የደውልላችሁ ደንበኛ ጥሪ ኣይቀበልም ዝብል ናይ ቴሌፎና ምዕጻው ዝነግር ካልእ ሄሎው ዝብል ድምፂ ኣዜብ ክሰማዕ ኣይከኣለን። ነዚ ዝሰምዕ ዘሎ ብርሃነ ቴሌፎኑ ዓጽዩ ናበይ ደኣ ኸይዳ ወረ ናይ ድሓን ይግበሮ ኢሉ ናብ ማዕጾ ቀሪቡ ዳሃያ ክገብር እኮ እንደገ ክወፅእ እንተሓሰበ እቲ ከባቢ ዓይኑ ዘሎ ምልክት ህራም ስለ ዝዘከሮ ግን ክወፅእ ኣይከኣለን። እታ እንኮ ዘላቶም ማራጺት ብቴሌፎን ናብ ኩሎም ፈለጥታን ስድራን ደው ኢሉ ዳሃያ ምግባር እዩ ዝነበረ። ቴሌፎኑ ብምውጻእ ቁጽሪ ድሕሪ ምጽሓፍ በብሪጋ ናብ ስድራን ተኸዶም ትኽእልያ ዝበሎም መቕርብ መሓዙታን በብሪጋ ክድውል ጀመረ። ኩሎም ከም ተማኸሩ ግን ሓንቲ ዓይነት መልሲ እዮም ሂቦሞ የላን በቃ የላን እዮም ዝበልዎ። እዚ ሓድሽ ዘይተለምደ ባህሪ ስለ ዝኾኖ ድሓን ጥራይ ናይ ሰላም ይግበሮ ብምባል ናብ መደቀሲ ኣትዩ ዝኾነ ዝገደፈትሉ መልእኽቲ ከይህሉ ብምሕሳብ ኣትዩ ክፍትሽ ጀመረ እሞ ከም ዝጠርጠሮ ኣብ ተስሓብ ጣውላ መደቀሲኦም ሓንቲ ንእሽተይ ጭራም ወረቐት ዝተጻሕፈት ኣንበበ። ኣይትፍረደኒ ምእንታ ኸይ ዝብል ጽሑፍ ዘንበበ ብርሃነ ጋን ኣትይዎ እንታይ ማለታ ምዃኑ ክፈልጥ ስለ ዘይከኣለ ነዚ ዘጋጥም ዘሎ ነገር ያጸሊኣ ኸይዳ ማለት ዲዳ በለሞ ኣይትፍረደኒ ዝብል ጽሑፋ ስለ ዝዘከረ ግን ምልስ ኢሉ እንታይ ማለት እዩ ክብል ሓሳባት ከውርድን ከደይብን ጀመረ።
ኣብ ተመሳሳሊ ሰዓት ኣዜብ ኣብ ሆቴል ምስ ሓደ ወዲ ኮፍ ኢላ ሰብ ዘይብሉ ክመስል ክላስ ብጸጥታ ተዋሒጡን ከሎ ሃንደበት ማዕጾ ተኸፊቱ ዝኣተወ ዕማመት ኣብ ርእሱ ዘለዎ ወዲ ብሓንቲ ቃል ተበገስ ትብል ቃል ሓፊሎም ክብገሱ እዮም ዝጀመሩ። ብርሃነ ኣዜብ ገዲፋቶ ብምጥፋኣ ብሕማቅ ሓሳባት እኮ እንተወሰዶ ዘይከም ሓሳቡ ግን ኣዜብ ሽግር ሰብኣያን መፍትሓ ኣብ ዘይከኣል ከቢድ ፀገም ዘለዎ ጉዕዞ ሊብያ ኤውሮጳ ክትበፅሕ ተስፍያ ጉዕዞኣ ዝጀመረት። ኣብ መጀመርትኡ ጥዑም ዝኾነ መንገዲ ሊብያ ንኣዜብ መሊሳ ጉዕዞኣን ክትቅፅል ይገይርዋ። ካብ ኣዲስ ኣበባ ዘይተጸበየቶ ክሳብ ጎንደር እታ ጥዒማታ ዘይትፈልጥ ኣየር በቲ ሰምሳር ተመሪሓ ተሰቂላ ስለ ዝመፀታ ንሊብያ ድያ ንዑደት ትኸይድ ዘላ ክሳብ ትጠራጠርያ ዝኾነት። ኣብ ጎንደር ኣብ ዝበፅሓትሉ እውን ምስቲ ብሆቴል ዝተራኸቡ መጓዓዝታ ደስታ ሽሙ ወዲ ኣብ ጎንደር ኣብ ዝሃብዎም ክፍሊ ብሓደ ኮይኖም ሰምሰርቲ ዝኸፍልዎ ምግቢ ክእዝዙ ወይተር ምስ ፀውዑ ወይተር ቀሪባ ደስ ዝበሎም ምግቢ ክበልዑ ከም ዝኽእሉ ምስ ነገረቶም ሕራ ኢሎም ከም ቃሕቲኦም ድሕሪ ምእዛዞም ዝጽበዮም ዘሎ ከቢድ መሰናኽል ከይተረድኦም ፐርከ ንሊብያ ዲና ኢሎም ሰሓቁ። መዓልቲ ሓሊፉ ኣጋምሸት ምስ ኮነ ክፍለ ኣዜብ ተኳሕኳሕሞ ድሕሪ ምኽፋታ ተበገሱ ትብል ሃንደበታዊ ትእዛዝ ሰምሳር መጻእ። ሕራ ኢላ ነተን ዝሓዘተን ቁርብ ቁራብ ክዳን ዘለዎ ኣቦርሳ ኣብ ኢዳ ሒዛ ነታ ዝወዓለትላ ሆቴል ገዲፋ ምስ መጓዓዝታ ደስታ ናብታ ኣፍ ደገ ሆቴል ትጽበዮም ዝነበረ ብኹሉ ሸነኻ ዝተዓጽወት ባጃጅ እዮም ዝደየቡ። ኣብታ ባጃጅ ድሕሪ ምድያቦም ልክዕ ከምኦም ተጓዓዝቲ ክልተ ፍቁራት ረኸቡሞ ብናይ ገጽ ሰላምታ ተባሃሃሉ። ድሕሪ ምባሃሃሎም እታ ብጸጥታ ፖሊስ ንኸይትተሓዝ ብጥንቃቐ ክትከይድ ዝተዳለወት ባጃጅ ተበገሰት። ኣዜብ ካብ ሰብኣያ ርሕቀታ መመሊሳ ትውስኽ ስለ ዝነበረት ትርግታ ልባይ ውስኺ ዝነበረ እቲ ሰምሳሪ ምስ 4 ዘይሕጋውያን ስደተኛታት ጽዒናቱን ጭፍ ዝነበረት ባጃጅ ቀዳማይ ኬላ ሓሊፋ ደው ድሕሪ ምባል እታ ተኸተላ ዝነበረት ሚኒባስ ኣባዱላ ዝዓይነታ ሕልፍ ኢላ ኣብ ቅድሚኣ ደው በለት እሞ ንበዓል ኣዜብ ሒዝዎም ዝነበረ ሰምሳሪ ካብታ ባጃጅ ወሪዶም ናብታ ደው ኢላ ተጽበዮም ዘላ ኣባዱላ ብጉያ ንኽስቆሉ ነገሮም። እቶም ዝተኣዘዙ 4 ስደተኛታት ከም ዝተባህልዎ እናጎዩ ናብታ ተጽበዮም ዘላ ኣባዱላ ደየቡ እሞ ክልተ ተጋርኾም ኦም ሰገርቲ ምስ ሓደ ሰምሳሪ ጸንሕዎም። ምስ ቃሎም ዘረጋገጸት ኣባዱላ ካብቲ ደው ኢላቶ ዝነበረት ብብርቱዕ ፍጥነት ብምብጋስ ጉዕዞኣ ጀመረት። ብፍጥነት ኣብ ልዕሊ ፍጥነት እናተጓዓዘት ከላ ከዓ ነቲ ፍጥነታ ዝቕንስ ኬላ እዩ ዝጸንሓ። ነታ ኣውቲስታ ቀስ ኣቢልካ ደው ኣቢላ እሞ ኣነ ከም ፈተሪኖ ኮይነ ማዕጾ ከይከፈትኩ ነቲ መጺ ዝሓተኑ ወታደር ክምልሰሉ የበሎ። ነዚ ሰም ኣውቲስታ ኣብቲ ገመድ ናይ ኬላ ምስ በጽሐ ደው ኣቢላ እሞ እቲ ኣብ ዝባኑ ካላሽን ዘለዎ ዘፍጣጥ ወታደር ናብታ ኣባዱላ ቀሪቡ ከመያምሲኹም ብምባል እቲ ፊኒስትራ ተቐልቂሉ ዝነበረ ሰምሳሪ ሰላም እዩ ክብል ድሕሪ ምምላሱ ከፊቱ ማዕጾ ክወርድ ከም ዘለዎ እዩ ወታደር ዝኣዘዘ። እቲ ሰምሳሪ ንኸይወርድ እኮ ብዙሕ ተመኽኒ ዕድል ኣይገበረን። ብቐሊሉ ዘይታለሉ ወታደር ይጎሪፍዎ። ኣማራጭ ዝሰኣነ ሰምሳሪ ፊኒስትራ ድሕሪ ምዕጻው ነታ ኣውቲስታ ገመድ በቲኻ ክሃድም ከም ዘለዎ ይነጊርዎ። ወዮ ሕጹብ ማዓንጣ ዝኾነ ኣውቲስታ ከይተማትአ ማርሽ መኪንኡ ድሕሪ ምቅብባል ገመድ ኬላ በቲኹ እዩ ዝሃደመ። ነዚ ዝረኣየ ወታደር ካላሽኑ ብምቅብባል ናብታ ተሃድም ዘላ መኪና ተኹሲ ኸፈተ። ዝመጾ ዘሎ ጠያይት ከይሃርሞም ርእሶም ኣድኒኖም ኣብ ትሕቲ ኾፍ መበል ኣትዮም ዘእውዩ ዝነበሩ ዘይሕጋውያን ስደተኛታት ናህሪ መኪና ተወሲኽዎ ኣብ ከቢድ ራዕዲ ኣተዉ። እቲ ደፋር ኣውቲስታ የኣኽላ ኸይበለ ክሳብ ጠርዚ ናህሪ ትበጽሕ መኪንኡ ከይርክብዎ ይሕምብባ እዩ ዝነበረ። ነዊሕ ብናህሪ ተጓዒዞም ደው ድሕሪ ምባል ከዓ ድሕሪ ምውራዶም እናጎዩ ናብቲ መሸላ የእተውዎም። ምስቲ ጸልማት ዝነበረ ከይጠፍእዎም ድሕሪ ምባል ብሪጋ ሰሪዖም ልቦም ክሳብ ዝውተፍ ከጓዕዝዎም ጀመሩ። ዝስዕብዎም ዝነበሩ ወታደራት ድሕሪ ቁሩብ ደቃይቕ እኳ ኣብታ ደው ዝበልዋ ተበጽሑ እንትርፎት ኣብ ጠያይ ዝተሃረመት መኪና ሰብ ክረኽቡ ይከኣሉን። እቶም ከይርክቡና ኢሎም ብጸልማት ደፋእፋእ እናበሉ ዝጓዓዝዎም ዝነበሩ ሰባት ድሕሪ 2 ሰዓት ምጓዓዞም ደኺሞም ከም ዘለዉ ስለ ዘስተውዓሉ ከዕርፉ ፈቐዱሎም። ኣብ ዘለውዎ ብድኻም ተዘሪሮም ፋሕፋሕ ኢሎም ኣብቲ ዝነገርዎም ኮፍ በሉ እሞ ደቃይቕ ኣቁፂሮም ድኻሞም ቁሩብ ክወጸሎም ስለ ዝጀመረ ነንሕድሕዶም ኣብ ዝጠማመትሉ ዝነበሩ ሓደ ሰብ ከም ዝጎደሎም ፈለጡ እሞ ቁሊሕሊሕ እናበሉ መማጽእቶም ኣለዉ ድዮም የለውን ክፍትሹ ጀመሩ እሞ ኣዜቡን ከም ሰባ ቁሊሕ ኢላ ደስታ ምህላውን ዘይምህላውን ንኽትፈልጥ ኢላ ቁሊሕ እኮ እንተበለት ደስታ ግን ክትረኽቦ ይከኣለትን። ብተደጋጋሚ ዝመጾም ዝነበረ ጠያይት ንኩሎም እኮ እንተሰሓቶም ንደስታ ግን ክስሕቶ ይከኣለን።
ከቢድ እኮ ተዘይኮነ ማህረምቱ ኣብ እግሩ ስለ ዝነበረ ግን ጉዕዞ ዝቆጽሎ ስለ ዘይነበረ ወታደራት ከሒዝዎ ኣብቲ መሸላኦም ገዲፎሞ ዝኸዱ እቲ ኣብ ጸልማት ማእከል መሸላሞ ከዓ ምስ ህራሙ በይኑ ተደርቢ ዘሎ ደስታ ብትሕቲ ድምጺ ንበይንያይ ትግደፉኒ ይዝብል ዝነበረ ዋላ ይበልዳ እምበር እቶም ካብኡ ብዙሕ ርሒቆም ዝነበሩ ሰባትን ሰገርትን ሰምሰርትን ግን ይሰምዑ ይነበሩን ደስታ ከምዚ የለ ፈሊጣ ዓቅላ ጽቢዋ ዝነበረ ኣዜብ ነቶም ኣስገርቲ ኣብያሎ ተሪፉሎ ኣምጽኡ በጃኹም ኮን ተበለት ክመጽኡ ዝብል ቀሻሽ ዝኾነ ቃል የምስሉ ውላ ዝነበሩ ኣማራጽ ዘይብላ ኣዜብ ዓቅላ ጸቢብዋ ገለ ንግበር በጃኹም ኢላ እኮ ዋላ ነቶም መጓዓዝታ እንተተዛረበት መጓዓዝታ ግን ካብ ሰቕታ ወጻኢ ካልእ መልሲ ክህቡ ይከኣሉን በዚ ዝሓረቐት ኣዜብ ብንብዓት እንዳተሓጽበት እያ ትኹርምያ ክድቅስ ዝወሰነት ድቃስ ዝሰኣነ ደስታ ድማ ቃንዛ እግሩ ምስ ፍርሕት ሓዊስዎ ዘለዎ ሓይሊ ኣኻኺቡ ፍሑግ ፍሑግ እንዳበለ ናብቲ ኣብ ጥቑኡ ዝነበረ ጽርግያ ብምውጻእ ገጹ ብርሃጽ መሊኡ ዘለዎ ጻዕሪ ክካየድ ጀመረ ደስታ ኣብ ውረድ ደይብ ህይወታ ድሕን እንከሎ እቶም ነዊሕ ተጓዒዞም ድኻም ዘሰነፎም መጓዓዝቱ ግን ኣብ ከቢድ ድቃስ እዮም ዝነበሩ ኣዜብ ግን ሓንቲ ካልኢት እኮ ድቃስ ክወስዳ ኣይከኣለን እታ ናይ 10 ደቂቕ ክንሳ ነዊሕ ሰዓታት ዝወሰደትሉ ደስታ ነቲ ዝደልዮ ጽርግያ ክበጽሕ ቁሩብ ምስ ተረፎ ቃንዛ ምስ ደኻማ ሰኒፎ ኣብ ዘለዎ ከይትርደዩ ዝደቀሰ ሰዓታት ሓሊፉ ሰዓት 4 ወጋሕታ ምስ ኮነ ሰምሰርቲ ተስዒኦም ነቶም ኣብ ጥቖም ዝነበሩ ሰገርቲ ሰባት ድሕሪ ምትሳእ መንገዶም ክቕጽሉ ከም ዘለዎም ሓበርዎም ነዚ ዝሰምዑ ሰገርቲ ካብ ድቃሶም ብድድ ኢሎም ጉዕዞኦም ብምቕጻል ሓደ ኢሎም ጀመሩ ቅድሚ ምጅማሮም እኮ ኣዜብ ደስታ ምህራሙ ስለ ዘይፈለጠት ጠፊ እዩ ዝኸውን ብምባል ንጸበየ ሎሚ ንዑ ገዲፍና እንተኸይድና ጽባሕ ንጎና ባናያ እንተበለት ግን በቃ ኣማራጺ የለን ንኸይድ ጥራዮም ክብሉ ዝተሰምዑ ነቶም ሰምሰርቲ ድማ ተሓተተቶም እንትርፎ ከርክበና እዩ ዝብል መልሲ ካልእ ክህብዋ ይከኣሉን ኣዜብ ዋላ እኳ ክትጽበየ ተደልየት ኣብቲ በረኻ በይና ወላ ሓንቲ ክትገብር ከም ዘይትኽእል ስለ ዝተረድኣ ጉዕዞ ክትቀጽል እያ ዝተገደደት እቲ ኣድካሚ ጉዕዞ ድሕሪ ምጅማሮም ዘይውዳእ ጎልጎል ኢትዮጵያን ጎቦን ጎልጎልን ክጓዓዙ መሬት ወግሖም በቲ ዝወርድ ዝነበረ ሰሓይታ ቁሪ ዝተሃረመ ደስታ ዓይኑ ብምኽፋት ካብ ደቂስዎ ዝነበረ ድቃስ ተበራቢሩ ብሰላም ከም ዝሓደረ ድሕሪ ምፍላጡ በኣራዊት ብዘይምብልዑ ንኣምላኽ መስገነ ነቲ ዝደረቐ ደሙ ድሕሪ ምጥማት ነታ ህርምቲ እግሩ ብኢዱ ብምድጋፍ ናብታ ቀሪብዋ ዘሎ ጽርግያ ንምውጻእ ዘለዎ ሓይሊ ኣኻኺቡ ናብቲ ጽርግያ ወጸሞ ደቃይቕ ኣብቲ ጽርግያ ድሕሪ ምጽናሕ ብማዕዶ ናይ ህዝቢ ኣውቶቡስ ናብ ከተማ ጎንደር ትሓልፍ ትመጽእ ከም ዘላ ምስ ተዓዘበ ደው ብምባል ኢዱ ሓፍ ኣቢሉ ከመልክት ጀመረ ምህራሙ ዘየስተውዓለ ኣውቲስታ ደው ኣቢሉ ክስቀል እኮ እንተተጸበዮ ደስታ ግን ናብታ በራኽ ኣስካላ ዘስቀል ዓቕሚ ኣይነበሮን ከምዚ ተሃረመ ዝረኣዩ ተሳፈርቲ ግን ብጉያ ብምውራድ ክሕግዝዎ እዮም ድጀመሩ ነዚ ዝተዓዘበ ኣውቲስታ እውን ድሕሪ ምስኦም ኮይኑ ምስቃሉ ኣበይ ከም ዝተሃረመ እኮ እንተሓተቶ እቲ ቋንቋ ኣምሓርኛ ዘይመለኽ ደስታ ግን ስቕ ምስ በለ ኣውቲስታ ደስታ ስደተኛ ምዃኑ እዩ ከረጋግጽ ዝኸኣለ ሕጋዊ ከም ዘይኮነ ስለ ዝፈለጠ እውን ናብቲ ቅድሚኦም ጽበዮም ዘሎ ኬላ ምስ በጽሑ ነቶም ወታደራት ከረክቦ ምዃኑ ምስ ነብሱ ተዛሪቡ ማዕጾ ዓጺዩ ናብታ ኾፍ መበሊቱ ድሕሪ ምብጻሕ ጉዕዞ ጀመረ ከም ቃል እውን ኣብ ኬላ ምስ በጽሐ ወታደራት መኪኑ ቅድሚ ምፍታሾም ሓደ ዝተሃረመ ሰብ ኣብ መንገዲ ጸኒሑ ከም ዝተማልእዎ ድሕሪ ምንጋር ማዕጾ ከፊቱ ንደስታ ከውርዶ ጀመረ ነዚ ዝረኣየ ደስታ ቃንዝኡ ከይኣኽሉ ወታደር ምስ ረኣየ ትርግታ ልቡ ይኹስኽ ጀመረ ወታደር ደስታ ደጊፎም ኣብቲ ናቶም ገዛ ድሕሪ ምእታው ትግርኛ ዝትርጉም ኣንጽኦም ንደስታ እንታይ ከም ዘጋጠሞ ሓተትዎሞ ደስታ ድማ ተዘጋጠሞ ሓንቲ እኳ ከይሓብአ ምስ ነገሮም ዘይ ከም ተጽቢቱ መጀመርታ ሕክምና ኸይዱ ሕክምናኡ ክገብር ድሕሪ ድማ ናብ ማዕስከር ስደተኛታት ኣዳባት ከም ዝለእኽዎ ነጊሮም መኪና ሰቂሎም ናብ ሕክምና ወሰድዎ
ብርሃነ ሰብኣይ ኣዜብ በቶም ንጉሆን ምሸትን እናመፁ ሰልዶም ክመልሰሎም ዘፈራርህዎን ዝሃርመውን ዘለው ሰባት ከይተቀየደ ዳሃይ ኣዜብ ንምርካብ ናብ ኩሉ ቤተሰብ ሕክምና ቤት ባእሰርቲ እኮ እንተበፅሐ ክረኽባ ስለ ዘይከኣለ ገዲፋቶ ከይዳ ዝብል ወረ ካብ ቁስሉን ላዕሊ ቆስሉ ኾኖ ኣዜብ ነቲ ኩርኳሕ መንገዲ ናተይላ ብምሓዝ መዓልቲ ሓሊፉ ብመዓልታት ክትካእ ኣድካም ጉዕዞ ጥምየት ድሕሪ ምጓዓዝ ናብቲ ትዕርፈሉ መኽዘን ሱዳን በፅሐት። እቲ ሓድሽ ባህርን ልምድን ቋንቋን ሱዳን ሓድሽ ዝኾነ ኣዜብ ምረት ስደት ዝያዳ ኣዲስ ኣበባ ሕጃ ተስተማቕሮ ጀመረት። ሓደ መዓልቲ ውዒሎም ኣብ ተሃሩር ዝበዝሖ መኽዘን ብጥምየት ኣብ ዘለዋ ተኾርሚዮም ኮፍ ብምባል ድማ ትመጾም ድያ ዘይትመጾም ዘይፈለጡ ምግቢ ብሃንቀውታ ይጽበይዋ ነበሩ። ዋላ ዳ ይጽበይዋ እንተነበሩ ማዕጾ መኽዘንሲ እንትርፎ እቲ በሓይል ጎኒጹ ድምፂ ከም ዘውፅእ ዝገብሮ ዝነበረ ንፋስ ካልእ ናይ ምኽፋት ምልክት ኣይነበሮን። ሰዓት ሓሊፉ ሰዓታት እኮ እንትኸደ ዝመጾም ይኹን ዳሃዮም ዝገብር ኣይነበረን። ከም ዘይበጽሕ የለን ኣጋምሸት ፀሓይ ዕራርቦ ኣብ ዝኾነሉ እታ ክትክፈት ተጸቢዮም ተስፋ ቆሪጾምላ ዝነበሩ ማዕጾ ሃንደበት ገልጠሚላ ብምኽፋት ነቲ ነዊሕ ዋና መኽዘን ሱዳናዊ ብቋንቋ ዓረብ ኣርክቡ ድሕሪ ምባል ናብታ ሞተራ ዘጥፍእት መኪንኡ በብሓደ ስቆሎም እሞ ጉዕዞ ጀመሩ። ንፋስ ዝበዝሖ ነዊሕ ጉዕዞ ሰዓታት ድሕሪ ምጓዓዝ ኣብ ሓደ ቦታ ካብ መኪና ናብ መኪና ንምቅያር ደው ኣበሎም እሞ ብጉያ መኪና ክቕይሩ ከም ዘለዎም ሓበሮም። ወየ ደኣ ኩሎም ሰብ ሓቦ ስለ ዝጸንሑ እምበር ጉዕዞ ጀሚርካ ትርፍ እንቴልካስ ትርፍያ ገዲፎም ከዮም ዝኸዱ ካልእ ርህራህ ዘይብሎም ዓዲ እዮም ዝነበሩ። ካብ መኪና ናብ መኪና ድሕሪ ምስንጋር ኣብ ተሓዳሽ ዝደይበዋ ቲዮታ ዝዓይነታ መኪና ሰባት ስለ ዝጸንሕዎም ጠቕላላ መጓዓዝቲ 20 ሰባት ኮኑ እሞ ወዮብታ ንኹሎም ክትኣክል ዘይትኽእል ቲዮታ ተጨፋሊዖም ድሕሪ ኮፍ ምባሎም እታ ብናህሪ ቀስ ትብል ዘይትመስል ቲዮታ ብፍጥነት ክትጓዓዝ ጀመረት። ኣብቲ ሓርጎጽጎጽ ዝበዝሖ ጉዕዞ እንትርፎ ሓሚሙ ዘምልስ ፀቒጥካ ነረሓቐለይ ኡይ ዝብልን ሓደ እኮ ጥዒሞ ዝጓዓዝ ኣይነበረን። ነዚ ድምፂ ልክዕ ከም ሙዚቃ ሰሚዑ ሸለል ዝብሎ ዘሎ ኣውቲስታ እንትርፎ ማርሽ ወሲኹ ነህሪ ክውስኽ ናይ ድንጋጸ ንእሽተይ እኮ ኣብ ነብሱ ኣይተረኣየን። ነዊሕ ሰዓታት ብስቃይን ብምጭውዋጥን ዝጓዓዙ ዝነበሩ ኣዜብ ዘላቶም 19 ሰባት መኪና ደው ክትብል እዮም ዝምህለሉ ዝነበሩ። ምህለሎም ግዲ ብቕልጡፍ ይሰሪሑ እንድዒ መኪንኦም ደው ያ ዝበለት። ተመስገን ፈጣሪ ኢሎም ክወርዱ እኮ ተደለዩ ሓንሳብ ክጸንሑ ከም ዘለዎም እዩ ዝተነግሮም። ደቃይቕ ኣብታ ዘለውዋ መኪና ድሕሪ ምጽናሕ መኪና መጸት እሞ ሒዛትሎም ዝመጸት መግቢ ኣብ መሬት ድሕሪ ምውራድ ነቶም ኣብታ ቲዮታ ዝነበሩ ስደተኛታት ክወርዲኦም ዝነገርዎም ውረዱ ክጽበዩ ዝጸንሑ በዓል ኣዜብ ዝሊሎም ድሕሪ ምውራድ መጀመርያ እኮ ኣብራኾም ደንዚዙ እንተነበረ ጸኒሑ ግን ክገድፎም እዩ ዝተረኣየ። እቶም ክልተ ሓደሽቲ መኪና ሒዞም ዝመጹ ራሻይዳ ናብኦም ድሕሪ ምቕራብ ሓሓንቲ ፍርቂ ሊትሮ ማይን ሓሓንቲ ንእሽተይ ዝተዓሸገት ኬክን ድሕሪ መሃቦም ንሓድሕዶም ሽጋራ ወሊዖም ዕላልዮም ዝኸፈቱ። እቶም ብጥምየት ከብዶም ተላጊቡ ዝነበሩ መጓዓዝቲ እታ ዝተውሃበቶም ክትጽግቦም እኮ ይትኽእልን ንእሽተይ ክትረጋግኦም ግን ክኢለ እያ። እቲ ዝመጽእ ዝነበረ ብርቱዕ ንፋስ ሳህራ ንምክልኻል ዘለዎም ጃኬት ክደራርቡ ጀመሩ። ኣብ ከምዚ ሰዓት እንከለዉ ሃንደበት ተበገስ ዝብል ድምፂ ሰምዑ እሞ ምቹእነት ዘይብላ ቱንድራ ዝዓይነታ መኪና ተሰቕሉ እሞ እቶም ዘምጽዎም ኣውቲስታ ንድሕሪት ክምለሱ ከለዉ እዞም ሓደሽቲ ዝሓዝዎም ራሻይዳ ድማ ንሳህራ ጉዕዞ ጀመሩ። እቶም ብሻቅሎት ከብዶም ሓቂፎም ዘለዉ ስድራ ቤት ኣዜብ ብዝያዳ ድማ እቲ ኣብ ደገ ዘሎ ሓዋ ንብርሃነ እናደወለ ከፈራርሖን ብሰንኪ ኸያ ጠፊኣ ክብሎን ስለ ዝጀመረ ንብርሃነ ብልዕሊ ጭንቀቱ ጭንቀት ይኾይንዎ። ስለ ዘፈራርሖ ጥራይ ዘይኮነስ ስለ ፍቕሮምን ቃል ኪዳኖምን ኢልኮ ብዙሕ እንተደለያ ግን ኣብ መጨረሻ ኣብ ተስፋ ምቑራጽ እዩ ዝበፅሐ። ኣብ ከምዚ ህሞቱን ከሎ እቶም ዘለቁሕዎም ሰባት መጺኦም ንዘለታ ተወሰኸታ ዝዓይነቱ ሃሪሞም ኣፈራሪሖም መዓልቲ ቆፂሮም ገዲፎም መኸዱ። እዚ ዝመጾ ዘሎ ተደራራቢ ሽግር ምጽዋር ዝሰኣነ ብርሃነ ኣብ ነብሱ ክጥፍኣሉ ዝኽእል ደረጃ በጽሐ። እቶም ጉዕዞ ሳህራ ዝተተሓሓዝዎ በዓል ኣዜብ ኪድ ውዒሎም
كيدحر ممسايم كعرفو إلهم أب حدا سطح قول سهرة وردو ممو أماسيو كحدرو مخانم مسفلتو كم كله تقعزاي سهرة أب تحت مكينا نخحدرو بوتا محز تقدادمو بوتኦም ሒዞም ድኻም ተሓዊስዎም ድቃስ ፀቂጥዎም ኣብ ከቢድ ድቃስም ከለዉ ሃንደበት ንድቃሶም ዝህድም ኣውያት መጾሞ ብድድ ኢሎም እንታይ ከም ዘጋጠመ ንኽፈልጡ ቆሊሕ ምሊሕ በሉ ደይ ከም ትፅቢቶም ኣዜብ ብንብዓትና ተሓፅበት ናብኦም ክትመጽእ እዮም ዝተዓዘቡ በዚ ዝሓረቑ ወዳት እንታይ ከም ዝኾነት ርዱእ ብምግባር ተስቲኦም ንኣዜብ ሓቂፎም ኣብ ኣቢዶም ኮፍ ኣቢሎም ነቲ ዝዓመፃ ራሻይ ዳኮ ከሃርምዎ ሕርቃኖም እንተገደዶም ግን ናብ ኢዱ ካላሽን ሒዙ ስለ ዘሎ ወላ ሓንቲ ክገብርዎ ከም ዘይክእሉ ስለ ዝተረድኦም ኣስናኖም ሓርቅምቅም እንዳበሉ ንኣዜብ ካብ ምፅንናዕ ወፃኢ ካልእ ወላ ሓንቲ ኣማራፂ ይነበሮምን ንበይኖም ተፈልየሙን ንኻልኣይ ግዜ ኣዋልድናይ ሕሊፍና ክንህቦም የብልናን ክሳብ ሊብያ ንበፅሕ በብሪጋ ዋርድያ እናወፃና ንሕልወን ዝመፀ ይምፃውን ኣይንሰደንን ኢና ኢሎም ኣዋልዶም ኣብ ምሕላው ድልዋት ኮኑ ከም ቃሎም መሰረቱን ሓደ ክድቅስ ሓደ እናሓለወ ብጀካ ታብ ገርሆም እንከለዉ ዝተደፍረት ዕድል ዘይብላ ኣዜብ ካልእ ጓል ከይተደፈረት ኣብታ መጀመርታ እትርከብ ቦታ ናይ ሊብያ ኩፍራ መኽዘን በፅሑ ካብ ደሃያ ተጥፍእ ነዊሕ ዝገበረት ኣዜብ ዓቕሉ ፀቢዎ ዘሎ ብርሃነ ኣብታ ንመጀመርታ ምስ ሓዳሩ ጎጆ ፈልያ ጎዝኡ ኮይኑ ኣብ ትሕቲ ሳሎን ተኾርሚ ደቂሱ እንከሎ ብዋትሳፕ ተደጋጋሚ ደወል ይመጾ እኮ እንተነበረ ሓዋ ኣዜብ ብዋትሳፕ ደው ኢሉ ስለ ዘጨንቆ ዝነበረ ንሱ እዩ ዝኸውን ብምባል ስቕ እኳ እንተበለ ደወል ስለ ዝበዝሐ ግን ሞባይል ውፅኡ ግን ዳታ ንምዕፀው ሓሰበ እሞ ድሕሪ ሞባይል ምውፅኡ ግን እታ ትድወል ደላ ቁፅሪ ዘይተመዝገበት እሞ ከዓ ናይ ዘይፈልጦ ሃገር ስለ ዝነበረት ተቐቢሉ ሄሎው ይዝበለ ብርሃነ ብምባል ንብዓት ዝተሓወሶ ድምፂ ኣዜብ መጾ ብርሃነ ብህይወት ስለ ዘላ ንፈጣርና መስገነ ኣበይ ከም ዘላ ሓተታሞ ዘላቶ ቦታን ሕማቕ ቦታ መኽዘን ሊብያ ምዃኑ ነገረቶሞ ኣይ ሓጎስ ኣይጓሂ ቂሂሙ ደቃይቕ ስቕ ድሕሪ ምባል ተስፋ ክህባለኒ ብምባል ኣጆኺ ክብላ ጀመረ ብንብዓት ትሕፀብ ዝነበረት ኣዜብ ከኽፍሉላ ከም ዘለዎም ሕማቕ ከም ዘላ ንብርሃነ ሓበረቶሞ ነዚ ምፅዋር ዝሰኣነ ብርሃነ የዒንቱ ብንብዓት እናተሓፅበ ሰልዲ ክንደይ ምዃኑ ሓተታሞ ምስ ናይ ባሕሩ $7,500 ምዃኑ ነገረቶሞ ኣጆኺ ዝገበርኩ ገይረ ክኸፍለልኬ ኢሉ ቴሌፎን ዓፅዩ ኣብኣ ከሎ ናብ ሓዋ ደወለ እቲ ተሸቂሉ ዝነበረ ሓዋ ቁጥሪ ቴሌፎን ናይ ብርሃነ ተቐቢሉ ናብ ኣዜብ ደወለ እሞ ንኣዜብ ድሕሪ ምርካቡ ክኸፍለላ ምዃኑ ነጊሩ ምስ ሰምሳሪኣ ብምርድዳእ ክኸፍሎ ምዃኑ ነገሮ ከም ቃሉ መሰረት ድማ ሓፍቱ ከይትሽገር ተለቃቂሑ ኣብ ውሽጢ 2 መዓልቲ ከፈለላ ከምቲ ንውፅዕ መንገዲ ኣለዎ ዝበሃል ኣዜብ ከፊላ ድሕሪ ምውፃእ ሰሙን ተፀበየት እሞ ድሕሪ ሰሙን ሰብ መሊኡ ጥዑይ ሰምሳሪ ስለ ዝበፅሓ ከም ቃሉ መሰረት ድሕሪ ናይ መዓልታት ጉዕዞ ባሕሪ ፍታን ናብ ገምገም ባሕሪ ዘሎ መኽዘን ኣብፅሖም እሞ ክሳብ መንገዲ ዝጠዓዓም ኣብኡ ክፀንሑ ከም ዘለዎም መንገዲ ምስ ተጠዓዓመ ድማ መርከብ ሰቂሉ ከም ዝሰዶም ነጊሩ መግቢ ክበልዑ ገዲፍዎም ወፅእ ፓስታ ብድስቲ ቀሪቦም ክበልዑ ድሕሪ ምጅማሮም ግን ሃንደበት ኣዜብ ከም ልሳ ስለ ዝደለየ ንሽንቲ ቤት ኣተወት እሞ እንታይ የጋጥም ከም ዘሎ ስለ ዝተረዳኣ ነተን መባልዕታ ብልዓ ፀጊቤ ድሕሪ ምባል ናብ መደቀሲኣ ከይዳ ብንብዓት ተሓፅበት ንሰመረ ኩሉ ግዜ ትረኽቦን ትድውለሉን እኮ እንተነበረት ካብታ ናይ ጥንሲ ምልክት ትርኢ ግን ክድውለሉ ይከኣለትን ብርሃነ ተሸቂሉ ንሓዋ እኳ ይድውለሉ እንተነበረ ዳሓንያ ኣይትራኸቡ እንዲኹም ደለኹም ኢሉ ካሓቱ ከሎ ግን ነራኸቢና እያ ዝነበረት መልሲ ብርሃነ መዓልታት ሓሊፉ ዝብገስሉ መዓልቲ መፅያ ጃልባ ድሕሪ ምስቃል ኣብ መጀመርታ ማዕበላ ሸጊሮም እኮ እንተነበረ ኣብ ዝቕፅል መዓልታት ግን ዳሓኒ ዝነበረ መንገዲ ባሕሪ ዕድል ተሓዊስዎ በዓል ኣዜብን መጓዓዝታን ብሰላም ኢታሊ ኣትዮም ነዚ ሰምዒ ብርሃነ ብሓጎስ ክዘልል ዝጀመረ ሓዋ ኣዜብ ድማ ኢታሊ ምእታዋ ድሕሪ መረጋጋፅ ንሓፍቱ ናብ ተንሱ ዘለዎ ሃገር ንምምፃእ መኪና ገይሩ ካብ ፈረንሳ ናብ ኢታሊ ተቐቢሉ ተመሊሱ ንፈረንሳ ሒዝዋ ክጓዓዝ ጀመረ እቲ ዝጓዓዝሉ ዝነበሩ ነዊሕን ብዘይ ዕላል ዘይውዳእ መንገድን ብምንባሩ ንሊብያ መበገሲኣ እንታይ ምዃኑ ንኣዜብ ሓተታ ኣዜብ ቀንዲ መበገሲኣ እቲ ንስራሕ ክኾነኒ ኢሉ ጠገለ ደይብሉ ገንዘብ ምስተለቀሐ ኣብ ክሳራ ዝኣተወ ብርሃነ ሰብኣያ ዕዱኡ ክትከፍል ደልያ ከም ዝተበገሰት ሓበረቶ
ሰመረ ሓልዮትን ፍቅርን ዝኸበቦም ምዃኑ ኣብ መንጎ ክልቲኦም ዘሎ ዝምድና ተረድአ። ንምንታይ ደኣ መብኡ ኣዲስ ከለኽ ንዓይ ክኸፍሎ ዘይነገርክኒ ኢሉ ድማ ሓተታ። ኣዜብ ተቕብል ኣቢላ ብርሃነ መርዓና ንስኻ ስለ ዘሕለፍካልና ተዝተለቃሕናዮ ገንዘብ እውን ብዙሕ ስለ ዘለዎ ሕጂ ከዓ ከይነሸግሮ ኢሉ ነብሱ ሽግር ከሎ ሱቅ ክብል ነጊርኒ ኢላ ዘጋጠመ ሽግር ዝርዝር ኣቢላ ነገረቶ እሞ ሰመረ ኣብ ፈረንሳ ምስ በፅሑ ብዘይወዓል ሕደር ክኸፍለሉ ምዃኑ ቃል ኣተወላ። ኣዜብ ድማ ተቕብል ኣቢላ ሰመር ሓወይ ቃላይ ትእቶ ብምባል ሓሳባቱ ከይቅይር ከም ዝተጠራጠረት ነገረቶ እሞ ነዚ ሰምዐ ሰመረ ጋን ስለ ዝኣተዎ ንምንታይ ዳኹም ኢልክኒ ብምባል ሓተታ ኣዜብ እውን ተቕብል ኣቢላ ምስኡ ከም ዘይተቐፅል ነገረቶ። ነዚ ሰምዐ ሰመረ ብስምባደ ክጠልሜ ማለዲ ኢሉ ብዓይኒ ጽልእ ጠመታ እሞ እወ ክትብለያ ኣፋ መለያ መሊሳትሉ እድኡ ግን ግድነት ኢና ክንከፍለሉ ሰመረ ሓወይ በለቶ። ሰመረ ብትዛረቦ ዘላ ዘረባ ድንግርግር ስለ ዝበለ ህድእ ኢሉ ከስተውዕል ጀመረ። ኣዜብ ሓፍተይ ዝኾነ ዝሓበእኸለይ ነገር ኣሎ ዲ ብምባል ሓተታ። ኣዜብ እወ ብምባል ንብዓታት ሓፅበት ነዚ ሰምዐ ሰመረ ብሊብያ ስለ ዝመፀት ኩሉ ዘጋጠመ ሽግር ስለ ዝፈልጦ መኪና ደው ብምባል ናብ ኣቐሪቡ ከይተሰከፈት ዘጋጠማ ነገር ክትነግሮ ሓተታ እሞ ኣዜብ ብንብዓት እናተሓፅበት ራሻይዳ ከም ዝዓመፃን ጥንስቲ ከም ዘላን በዚ ምክንያት ድማ ብርሃነ ከይቅበላ ስለ ዝኽእል ስግኣት ከም ዘለዋን ነገረቶ እሞ ሰመረ ሓዋ ብዙሕ ሽግርን መከራን ዝፈልጥ እኮ ተኾነ ኣብ ሓፍትኻ ክትሰምዖ ግን ኣዝዩ ከቢድ ስለ ዝነበረ ስምዒታት ክትፀዋቕሮ ይከኣለን። ንኣዜብ ሓፍቲ ሓቂፉ ድማ ኣፀናንዓ ብርሃነ ከም ዝቐበላ ክገብር ከም ዘለዎ እናነገረ ክልቲኦም ይሕዋት ካብታ መኪና ብንብዓት ተሓፂቦም ተሓቋቂፎም ከለዉ ደወል ናይ ብርሃነ ፈላለዮም። ሰመረ ደወል ብርሃነ ድሕሪ ምቕባል ሄሎ ሰመረ ከመይ ኣለኻ ሰላም ዲኻ ብምባል ዳሃይ ሰመረ ድሕሪ ምርግጋጽ ዳሃይ ኣዜብ ጠፊእኒ ኣበይ ከም ዝበፅሐት ኣይፈለጥኩን ክሳብ ሕጂ እንታይ ኣሎ ሓድሽ ብምባል ሓተቶሞ ሰመረ እውን ምስኡ ከም ዘላን ኣብ መኪንኡ ግን ደቂሳ ስለ ዘላን ምስ ተስእት ከም ዘራኽቦም ቃል ኣትዩ ቴሌፎን ዓፀወ። ብርሃነ ክድውለሉ እኮ ተፀበየ ሓደ መዓልቲ ሓለፈ። እቲ ዝነበሮ ህንጥዩነት ግን ባዕሉ ከም ዝድውል ይገይርዎ። ሞባይሉ ውፅኡ ድሕሪ ምድዋል ድማ ንሰመረ ረኸቦሞ ሰመረ ንብርሃነ ዋላ ደኣ ከም ዝሓዝን ተተረድኦ ጊዜ ከይከደ እቲ ዘጋጠም ኩሉ እሪ ቁፅር ኣቢሉ ክነግሮ ከም ዘለዎ ምስ ነብሱ ተረዳዲኡ ስለ ዝነበረ ኩሉ ነገሮ። ብርሃነ መጀመርታ እኮ ሰንቢዱ ሕማቕ ተሰሚዕዎ እንተነበረ ኣብ ዝቕፅላ መዓልታት ግን ምእንቱ ኢላ ኩሉ ከም ዝገበረቶን እድኡ ንክትከፍል ኢላ እዚ ኩሉ ከም ዘጋጠማል ምስ ፈለጠ ኣብ ልዕሊኣ ዝነበሮ ፍቕሪ መሊሱ ከም ዝውስኺ ገይርዎ። በዚ ተለዓዒሉ ድማ መስዋእቲ ንክትከፍለሉ ኢላ ሂወታ መስዋእቲ ዝኸፈለት ጓል ኣንስተይቲ ንሱ እውን መስዋእቲ ክኸፍል ከም ዘለዎ ተረድኦ። ኣዜብ ኣብ ምስዳድ ጥንሲ ኣዝዩ ሓያል እምነት ከም ዘለዋ ስለ ዝፈልጥ እውን እቲ ምስዳድ ጥንሲ ሓጢያት እዩ ዝብል እምነታ ከም ዘለዎ ብምቕባል ክትወልዶ እሞ ብሽም ክፅዋዕ ምዃኑን ኣበሰራ። መዓልታት ሓሊፉ ዓመታት ኮነ እሞ ብርሃነ ፕሮሰስ ናብቲ ኣዜብ ዘላቶ ዓዲ ሰሊጥዎ ኣተወ። እቲ ዝተወልደ ዘይፈልጦ ቆልዓ ከም ኣቦኡ ኮይኑ እውን ከዕብዮ ጀመረ። ዝተረፈ ሂወቶም ድማ ብሰላምን ብፍቕርን ሓቢሮም ጉዕዞ ሂወቶም ጀመሩ።